ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ተራ መሓዛይ ዘየኽቢርካለይ፣ ንሳ ክትለዓል ከላ ዘይክንሰማማዕ ግድን እዩ። ኣነ እኮ ንዓኺ ከኽብር እምበር ንመሓዛኺ ከኽብር ግዴታ የብለይን። የሕሪቓትኒ እንድያ ዘላ እታ ሳይሞን ዓርኪ። ንሳ ካብ ሓሪቓ ከም ዘላ ግምት ሃልውካ። በዛ ኮርዩ ስቕ ኢልዋ ዘሎ ተዝቕጽለልኪ ጽቡቕ ነይሩ። ኣትጸጊት፣ ይፈትዎ እኮ እየ። ንባዕሉ ጽጉም ሰብሲ ተመሊሱ ከጻግመካ እምበር ካልእ እንታይ እዩ ዝዓብሰልካ? እቲ ክትገብሮ ዝግባእ ኣብ እዋኑ እንድሕር ዘይጌርካዮ፣ ደሓን ነርክበሉ ኢና ተባዕ። ኣይትሸገር እንዶ። ወላዲት እኮ እያ። ንወላዲኻ ስታ ኮይና ትሸቐል ትብሎ? እዋይ ወደይ፣ እዋይ ወደይ፣ እንታይ እልኒ ደኣ ኾንካ? ኣይ ወደይ፣ እዋይ፣ ኣነ ወደይ፣ ኣነ ወደይ፣ ኣነ ወደይ። ኣንቲ ማማ፣ እንታይ ክትገብሪ ዘለኺ? ባዕልኺ ዲኺ ሓዘን ክትጽውዒ ደሊኺ? ሕጂ እንታይ ስለ ዝሰማዕክሉ ኢኺ ብዚ ኾንኪ ትቕዝምሉ ዘለኺ? ግደፍኒ እስኪ፣ እስኺ ኸኣ ካልእ ይኣኽለኒ። ወይ፣ እዋይ ወደይ። ከመይ ገይረ ክገድፈኪ? እዚ ትገብርዮ ዘለኺ ጽቡቕ ድዩ? በሉ ባዶ። ማማ፣ ማማ በጃኺ ስምዕኒ። ሕጂ በኺኽን ጉይኽን ተምጽኦ ወላ ሓንቲ ለውጢ የለን። ጥራይ ንስኺ ንኣምላኽ ኣብ ጽቡቕ የውድቆ ኢልኪ ጸልይሉ። በጃኺ፣ ካብ ኩሉ ባባ ክመጽእ ከሎ ከምዚ ኢልኪ ከይትጸንሕዮ። እንታይ? ብዛዕባይ ዲኻ ሓሊኺ ዋላ ብዛዕባ ኣቦኺ ኢኺ? ንኹላትኩም እየ ዝሓልየልኩም ኣነ። እቲ ወደይ ከይትሓልይሉኒ ኢኺ? እንታይ ኮይነ ዘይሓስበሉ? ንዓይስ ሓወይ እንድዩ። ግና ኣነ ዝብለኪ ዘለኹስ ኣብ ለውጢ ክተምጽእሉ ዘይትኽእሊ ጉዳይ ልዕሊ ዓቕምኺ ዝኾነ ምሕሳብን ምጭናቕን ትርጉም የብሉን። ንጥዕናኺ ጎዳኢ እዩ። ደሓን፣ ደሓን እዛ ጓለይ፣ ደሓን ትም በሊ። ኣቲ ማማየ፣ ደሓን በቃ ኩሉ እሞ ንግደፎ። ሕጂ ግን በጃኺ ስምዕኒ። ንዕ ወላ ነብስኺ ከውዒልኪ እሞ ፍኹስ ተበለኪ ተሓጸቢ። ኣንቲ ንጎሆ ተሲኤ ተሓጺበ እየ ደቂሰ። ኣቲ ማማ፣ በጃኺ ዋላ ሕራይ ንዒ ንእሽተይ ምግቢ ከምጸልኪ ብልዒ። ኖ፣ ኖ፣ በቃ ግደፍኒ ከምዚ ኢለ ክዓርፍ እየ። እዋይ፣ ሞባይል ዘይብሉ ዓዲ ዲኻ ከይድካ? ደሓን ሜሮን ዓርከይ፣ ኣነ ነዚ ጉዳይ እዚ ምእንቱ ኢለ ዘይኮንኩ፣ ምእንቲ እዛ ጽንዕትን ውጽዕትን ኣደይ ክብል ገዲፈዮ ኣለኹ። ኦ፣ የላ፣ ጽቡቕ ሕጂ። የላ። ገዲፈዮ ክብለካ ከለኹ ግን። ኣንታ ግን ዘይተምጽእ፣ ምግዳፍ ተኾይኑ ምግዳፍ እዩ። ኖ፣ ከምኡ ኣይኮነን። ከመይ ደኣ? ኣነ ነዚ ነገር እዚ ገዲፈዮ ክብለካ ከለኹ፣ ካብ መርእስቲ ምልዓል እየ ገዲፈዮ እምበር፣ ምስኡ ተዓሪቕና ከምዚ ሰላም ክንበሃል ገለ ማለት ኣይኮነን። እሞ እዚ ደኣ እሞ ምግዳፍ ኣይኮነን? ምግዳፍ እምበር እንታይ ደኣ? ኖ፣ ኖ፣ ፍርቂ ምግዳፍ እዩ። ኣብ ምግዳፍካ ፍርቂ ምግዳፍ ዝበሃል የለን። ምግዳፍ ተኾይኑ ሙሉእ ምግዳፍ እዩ። ምሳይ ትሕሰቦ። ኦ፣ ፊሊ። ሃይ ላና። ደሓን ዶ? ከመይ? ከመይ? ሰላም ድዩ? ሰላም ድዩ? ኣምላኽ ይመስገን፣ ሰላም ይኹን። እንታይ ደኣ ቤትካ? ኣጋጣሚ። እዋይ፣ እሞ do you mind ሳሮን መሓዛይ ክሳብ ትመጽእ ኣብዚኣ ምሳኻ ኮፍ ክብል? It's okay፣ ኮፍ በሊ። ፊሊ ዓቢ ሰብ። ከመይ እሞ? ህይወት ከመይ ኣሎ? ህይወት ደሓን እዩ፣ ጽቡቕ። ዲቮራ ከ ደሓን ድያ? ነዊሕ ኣይተራኸብናን። ዲቪየ ደሓን እያ፣ ጽቡቕ ኣላ። እዎ፣ ኣታ ፊሊ። ኦ፣ ደሓን፣ ደሓን፣ ደሓን። ምዃን ክዛረበካ እንዲ ሓሲበ ነይረ፣ ገዲፈዮ ኣለኹ። ንምንታይ ትገድፍዮ? ተዛረብ እምበር። ግን ማራ ገሪምካኒ። ገሪምካኒ ጥራይ ደይኮንካ፣ ማን ንሓቂ ዘረባ ሓጒስካኒ ኢኻ። ብኸመይ? ወናኒ ዓቢ ልቦና ኢኻ እብለካ። እሞ እንተ ኤላና፣ ብኸመይ ከ እብለኪ ኣለኹ ኣነ? ምሽ ኣለካ፣ ከምዞም ተጋዲፍና ወይ ተባኢስና ኢሎምሲ ዝዘናጠሉ ወዳትሲ ኮንካ። ከመይ ማለት? ኣንታ እንታይ ከመይ ማለት ትብል? ምስ ዲቦራ ዶ ብሓደ ኣለኹም ኢኹም? እንታይ እየ ትብለኒ? ገፊዓትካ ዶ ኣይኮነትን? እንዳ ዘርኣይ ሓወይ ጉድ ገይርዎም ዝርጉም ቆልዓ። እንታይ እሞ ክገብሩ ኢልኪ እዮም? ብዘይ መጠን ሕማቕ ኣለዉ። ናይ ግድን እዩ። ውላድካ ኣበይ ከም ዝኣተወ ዘይትፈልጥ ደኣ እሞ ከመይ ኢልካ ክትቀስን? ውላድኩ ሓያል እዩ ሊሊ። ውላድ ሓያል እወ እምበር፣ እዚ መትከኽ ቆልዓ እዚሲ መጓሃይትኻ ዶ ትወልድ ኢኻ? እዚ ሓወይ ጉድ ረኺቡ። ብሩኽ ውላድ ሃበና ዝበሃል እኮ ብውላድካ ከይትጉሂ። ዝወለደን ንምዕባዩ ዝጸዓረን ሰብሲ ወደይ ይሕጎስ እምበር ክጉሂ? ዋይ፣ መርገም እኮ እዩ። ኣፐ፣ ክንደይ ወላዲ ድሓሪሩ ዘሎ? ኣይውረድ ጥራይ እዩ ዝበሃል። ኣይውረድ እወ። ኖ፣ ኣይትጋገዪ። ዲቮራ ንዓይ ኣይበደለትን ኣይገፍዓትን። ዋ፣ ኣንታ ሱቕ እንዶ ግዳ በል። ንመን ደኣ ኢኻ ትወራዘየሉ? ኣንታ ኣነ ይወራዘ ኣይኮንኩን ዘለኹ። ደሓን፣ ደሓን መዓረይ። ናይ ደኣ እሞ ከምኡ ዘይትብለኒ? እንታይ ደኣ ኢኻ ክትሸፋፍን ገለ ትፍትን? ዲቮራ ከም ዝገፍዓትካ ኣሽምባይ ዶ ኣነ ኣብዚ ጎደና ዘለዉ ሽባኻ ከይተረፉ ከማን ፈሊጦም እዮም፣ ሓራይ? ህዋ። ኣንታ እንታይ ህዋ ትብለኒ? ምስኪናይ። ህዋ። ንሳ ንንፋስ እናሃበትካስ ንስኻ ከዓ ክትሸፋፍን ትውዕል ኣለኻ? ነጊረካ እኮ እየ። ኣሽምባይ ዶ ሰብ ኣብዚ ጎደና ደሎ ቢዶኒታት፣ ማርሻቤዲታት፣ ወላ ሽባኻታት ከይተረፈ ጉዳይኩም ይፈልጥዎ እዮም። ኣቲ እንታይ ክትዛረቢ ዘለኺ? ኣንታ ሓወይ፣ ሓደ ሳክት ስራሕ ዘይፈቱ ፊያካ ሰብ እዩ። ምስኡ ክነብር ኣይደልን እየ፣ ኣባርርዮ ኢላ እኮ እያ ትዛረበልካ ዘላ። ንመን ኢኹም ትብሎ? ንዝረኸበቶ ሰብ። ብዘይካኻ እኮ ካልእ መዛረቢ ርእሲ ዘይብላ። ኣየ ንስኺ። እንታይ ኣየ ንስኺ ትብል? ስምዕኒ፣ ዲቮራ ከምዚ ትገልጽያ ዘለኺ ዓይነት ሰብ ኣይኮነትን። ወረጃ እያ፣ ሕራይ? እንታይ ኢልካ? ወረጃ? እወ፣ ወረጃ እያ። ኤ፣ ምስኪናይ። ትኹነልካ፣ ከምቲ ትደልዮስ ትኹነልካ ወደይ። እምበር ንሳሲ ከም ደረጃ ኣቃጢናትካ እያ ደላ በል ክትፈልጥ። ኣይትወክኒ፣ ሕራይ? ድሓር ከኣ ኣብ ዘይምልከተኪ ጉዳይ ኣቲኺ ወልፈስፈስ ኣይትበሊ። ዋ። ስነ ስርዓት ግበር በል ሕራይ። ንምንታይ ኢኻ ንስኻ ውልፋስ ትብሎ? ንዓኺ እቲ፣ ንዓኺ። ምሽ? ምስኪናይ፣ ዓንጃል። ናይ እንዳ መን ዓንጃል እዩ ወደይ እዚ? ህዋ። ከምኡ ጌርካ ኣይትጠምተኒ፣ ዓንጃል። ኣንታ እንታይ ዓይነት ስዲ ሰብ እያ እዚኣ? ሃሎ ተመስገን። መርሓባ ዘርኣይ፣ ከመይ ውዒልካ? ደሓን እየ ተመስገን ሓወይ። ኣየ በል፣ ደሓን ዶ? እንታይ ደሓን ኣሎ ኢልካዮ ኢኻ ኣንታ ተመስገን? ገለ ደሃይ ኣይተረኽበን? እንታይ ክርከብ ደኣ፣ ሽርብ ኢሉ ኣሎ እምበር። ኦይ፣ እንታይ በሃል ወደይ እዚ? በል እስከ ኣምላኽ ባዕሉ ብጽቡቕ የውድቆ። ባዕሉ ፈልጥ፣ ውላድ ዘይቅበጽ ኮይኑ እምበረይ፣ እዚ ኮብላል እዚሲ። ደሓን ከምኡ ይትበል። ኣምላኽ ጥራይ ጠጥዕሙ ስማዓና። ኣሜን ተመስገን ሓወይ። ሊሊ ኸ ደሓን ድያ? ሊሊ ደሓን እያ። በዚ ነገር ተሻቒላ ኣላ። ይሻቐልዎ፣ እንታይ ደኣ ክትገብር ኢልካያ ኢኻ? ሃበኒ እስከ ተሜ ሓወይ። እንካ በል እስከ ክረኽበካ እየ ትብል ኣላ። ሕራይ፣ ሕራይ። ሄሎ ዘርኣይ ሓወይ። መርሓባ ሊሊ፣ ከመይ ኢኺ? ደሓን እየ። ደሃይ እምበኣር ኣይተረኽበን። ኣበይ ክርከብ ኢልክዮ? እምባእ፣ ቁሩብ ከ? ኣንቲ ንዓና ድሌት ከመና ገደደ እምበር ንሱስ ሓሳቡ ገይሩ። ያኸ እዚ ሰብ እዚ ጥዕና ዝበሃል የብሉን። ጂሚ፣ ንሱ ዘይኮነስ ንስኻ ኢኻ ጥዕና ዝበሃል ዘይብልካ። ከመይ ጌርካ ርእሰይ ክኢለ ነብሰይ መሊኸ ኣነ ብዓቕመይ ክነብር እየ ዝደሊ ዝብለካ ሰብ ጥዕና የብሉን ትብሎ? ያኸ ኣብ ርእሲ እቲ ዓቕሙ እንድሕር ተደገፈስ እንታይ ምሽከል ኣለዎ? ደገፍ ክትሓስቦ ክትጥቀመሉ ከለኻ ጥዑም እንድዩ። ደገፍ ግን ንኹሉ ሻዕ ተደጋፊ ከም ትኸውን እዩ ዝገብረካ። ከመይ ማለትካ እዩ? ከመይ ማለት ጽቡቕ። ይትረፍ ንሰብ ንዝኾነ ነገር ደገፍ ዘድልዮ ምስ ዘይቀንዕ ጥራይ። ንኣብነት፣ መንደቕ መሰረቱ ምስ ዘይድልድል ትድግፎ። ወይ ከምዚ ዓንዲ ናይ ህድሞ ርኢኻ ኣለኻ? ወይ ፓሎታት ናይ ኤሌክትሪክ እንደሆነ ተደገፉ ፓሎታት ርኢኻ ትፈልጥ ዶ? ያ ክብሪ፣ ዘይተኣሰር ነገር ከመይ ጌርካ ተተኣስሮ ኣለኻ ንስኻ? ይተኣሳሰር እምበር ተኾይኑ ዘይተኣሰር። ከማን ይተኣሳሰርን ፈረቓን። ትኽ ዝበለ ፓሎ ወይ ዓንዲ ዶ ትድግፎ ኢኻ? ምናልባት እቲ ምድጋፍ ካብ ግዝያዊ ምውዳቕ ድሕኖ ክኸውን እምበር ንዘለኣለም ኣይትቐንዕን ኢኻ። ሜሮን ከኣ ከምኣ እያ። ኣነ ነብሰይ ክኢለ ደልዲለ ከይተመርኮስኩ ከይተደገፍኩ እየ ህይወተይ ክመርሕ ዝደሊ እብለካ ኣለኹ። ነዚ ከምዚ ዓይነት ሰብ ትድግፎ እምበር ትቃወሞ? እንታይ ኮንካ እታ ጂሚ? እንታይ ኢና ክንገብር ንኽእል ወደይ? እንታይ ኣሎ እሞ ክግበር ዝከኣል? ብዓቕሊ ምጽባይ ጥራሕ እዩ። ሩታ እኮ ቶግ ክትብል እያ። እዋእ፣ እንታይ ቶግ ዘብል ኣለዋ? ዝወረደካ ምኽኣል ጥራይ እዩ። እዋይ ክኸብድ። ሓደን ብላሽን ሓደን ኮንቶን ዝበሃል እኮ ከምዚ እዩ። ከምዚ ወ ካብ ኮንቱ ምውላድ የድሕን እዩ። ያ ዞር መጺኡ ከማን ሜሮን። ሜሮን። ምሑር ሓወይ፣ ከመይ ውዒልካ? ጽቡቕ፣ ደሓን ዶ? ደሓን ኢና። ስራሕ ከመይ ኣሎ? ስራሕ ኣብኡ ኮለል ዝብል። ኮንትራት ገለ ትረኽቡ ኣለኹም ዶ? ኣይ፣ ብዙሕ ኣይኮነን። ካታንጋና ንሓርሳ ንውዕል ዘለና ነስመራ። ደሓን ምሑር ሓወይ፣ ጥዕና ጥራሕ። እወ፣ እወ። ወረ ንሕና ንዓይሽ? ዋ፣ እንታይ ክጎዲልና ኢልክና? እወ፣ ከምኣ ጥራሕ በል። ምምስጋን እዩ ጽቡቕ። ኣምላክ ከኣ ነቲ ዘመስግን እኮ እዩ ዝውስኽ። ሓቅኺ። ምምስጋን ዝመስሎ ዘየለ? ምን እንተልካ ደኣ ምን ኢኻ ትውስኸ? ሓቅኻ ምሑር ሓወይ፣ ሓቅኻ። ምሑር ሓወይ ደልየካ እንዴ ደኣ ነይረ። ናይ ደሓን? ናይ ደሓን እየ። ናፊቐካ። ኣቲ ሽኮር ሓፍተይ ንስኽሲ። ኣነ እምበር ናፊቐኪ ኣለኹ። በቃ እሞ ምጻእ ንረኣኣካ ንዕልል ከኣ። እሞ ጽባሕ ዶ ትኹነልና? ጽቡቕ ኣብ ድላይካ ምጻእ። በሊ ጽባሕ መጽየ ቻው። ኣራይ ምጻእ ጽበየካ እየ። ኣስማዕ ያ ሜሮን፣ ጓል ሃብታም ከም ምዃና ሕጂ ዲኻ ፈሊጥካያ? ስምዓኒ፣ ኣነ ክላለያ ከለኹ ንዓኣ እምበር ብዛዕባ ስድራኣ ዝፈልጦ ነገር ወላ ሓንቲ ኣይነበረንን። ጓል ሃብታማት ምዃና ከኣ ድሕሪ ምልላይናን ምፍቓርናን እየ ፈሊጠ። እምበርከ፣ ጓል ሃብታም ምዃና ኣቐዲምካ ያዕኒ ቅድሚ ፍቕሪ ምጅማርካ ፈሊጥካያ እንተትነብር ነይርካ ኣይምሓየትካያን ማለት ድዩ? ዋእ፣ ስምዓኒ ጀማል፣ መለክዒ ሰብ እኮ ድኽነትን ሃብትን ኣይኮነን። ጽቡቕ ኣለኻ። ኣነ ኸኣ ብዙሕ ዝመሰጠኒ ነገራት ስለ ዝነበረ እምበር፣ ትሕዝቶ ናይ ስድራኣ ስለ ዘገድሰኒ ኣይኮንኩን ቀሪበያ። እሞ እቲ መሲጥካ ዝነበረ ነገር ሕጂ ናበይ ኣቢሉ? ኣሎ እኮ፣ ብዙሕ ጽቡቕ ነገር ኣሎ። ኣብዚ ግዜ እዚ ዘስተውዕለሉ ዘለኹን ዝቀላቐልን ዘሎ ግን ኣንጻር ውሽጣዊ እምነተይን ድሌታተይን ባህግታተይን ኮይኑኒ። ሜራ ዓርከይ፣ ሓደ ሰብ እኮ ብኹሉ ነገሩ ምሉእ ክኾን ኣይክእልን። ዝበዝሐ ጽቡቕ ተኾይኑ ስራሕ ኢኻ ትርኢ ዘለካ፣ ኖ? ኣይዋ፣ ኣነ እውን ከምኣ እየ ዝብል ዘለኹ። ኣነ ከ እንታይ ኢለ ኣለኹ መሲልኩም? እቲ ዝበዝሐ ጽቡቕ ነገር ዘይኮነሲ መሰረታዊ ነገር ኢኻ ክትርኢ ዘለካ። ያ ሜሮን፣ እንታይ ዓይነት ዘረባ ትዛረብ ኣለኻ ወደይ? መሰረታዊ ነገር ኢኻ ክትርኢ ዘለካ እብለካ ኣለኹ። ጀማል፣ ክስገር ዘለዎን ዘይብሉን፣ ዕሽ ክትብሎ ዝግብኣካን ዘይግብኣካን ነገራት እኮ ኣሎ። መሰለን? ንኣብነት ዶ? ኣይዋ። ናይ ኣተሓሳስባ ፍልልይ እንተ ደኣ ኣለካ ኮይኑ፣ ዋላ ብሓዴኻ ብዙሕ ጽቡቕ ነገር ይሃሉ ደኣ እምበር፣ ዝስገር ኣይኮነን። ናተይን ናይ ሳምራዊትን ከኣ ከምኡ እዩ ኣጋጢሙ ዘሎ። ኣነ ርእስኻ ምኽኣል እየ ዝኣምን። ሳምራዊት ግን ተለቂሕካ ዲኻ ተዓዲኻ ዲኻ ምስ ክውንነት ዘይከይድ ህይወት ክትመርሕ ትደሊ ኣላ። ስለዚ እዚ ዓቢ ናይ ኣተሓሳስባን እምነትን ፍልልይ ከመይ ገይሩ ብሓንሳብ ከጓዕዘናን ከኺደናን ይኽእል? ጽቡቕ ኣለኻ ሜራ ዓርከይ። ያኸ ከመይ ኣቢልካ ንስኻ ጽቡቕ ኣለኻ ትብሎ? ጽቡቕ ስለ ዘለኹ ጽቡቕ ኣለኻ ብለኒ ኣሎ። ኣነ እውን ከምዛ ናቱ እያ እምነተይ ጂሚ ዓርከይ። ያ ጀማዓት ኣልኬር እንታይ ትብሉ ኣለኹም? ንሓደ ሓጋዚኻ ከም ጠቓሚኻ ትርእየሉ እምበር ከም ሃሳይኻ ዝረኣየሉ ግዜ? ወላሂ ምሽክላ እዩ እዚኣ። እዋይ ወደይ፣ ኣንታ ኣበይ ኣትዩ ክብሎ እየ። መዓንጣ ዘይቆጸረ ቆልዓስ ኣበይ ጠፊኡ ክብሎ እየ ኣነ። እዋይ፣ ኣነ መቸም ብሰንኩ እዩ ጠፊኡ በሃሊት እየ። ኣንቲ ትዛረብዮ ዘለኺ እንዶ ፍለጢ። እንታይ ዓይነት ዘረባ ኢኺ ትዛረቢ ዘለኺ? ብሰንኩ ከመይ ኢሉ ይጠፍእ? እንታይ ኢኻ ትሸፋፍነሉ ዘለኻ? መን ደኣ ሓውኻን ኢኻ ይብለካ ኢኻ? ስምዒ፣ እቲ ትብሎ እኮ ቁሩብ ዘእምንን ዝመስልን ክኸውን ክኽእል ኣለዎ። ኣማን ከኣ ከም ኩሎም ሰራሕተኛታቱ ክገንሖን ክቆጻጸሮን ግቡእ እዩ። ግቡእ እዩ ትብል ኣለኻ? ግቡእ እወ። እንታይ ደኣ ደሊኺ? ክሕንቅቖ? እዋ፣ ኣንታ ሕንቅቖስ ወዲ ሓዉ ዶ ከይኮነ? ሩታ፣ ሕውነት ካልእ፣ ስራሕ ካልእ እዩ። እዋይ፣ እዋይ፣ ብመሰረቱ እዩ ምስኡ ክሰርሕ ዘይነበሮ። ሆ፣ ሆ፣ ሆ ኢሉ ልቡ ስውር ኣቢሉ ወደይ ኣጥፊኡለይ። ኣንቲ ሰብ፣ በጃኺ ኢለኪ እዚ ዘረባ እዚ ብዘይካይ እኳ ካልእ ከይሰምዖ። ይስምዕዎ፣ ይስምዓዮ። ኣንቲ፣ ሕራይ እስከ፣ ምስኡስ ኣይሰማማዕ ደሓን። ካባና ካብ ወለዱ ከ እንታይ እዩ ጎዲልዎ? ደሓር ከኣ ክትፈልጢ፣ ግድን ምስኡ ጥራይ ኢኻ ትሰርሕ፣ ካልእ ንዓኻ ዝምልከት ስራሕ የለን ዝበሎ ሰብ ዶ ኣሎ እዩ? ኣብ ካልእ ወጺኡ ዶ ይሰርሕ? ኣንታ ግደፈና እንዶ። ግደፈና እንዶ ኣይኮነን። ድኻምን ሕመቕን ውላድና ንኣማን ኣይነልግበሉ። እዋ! እወ። ደሓን በል። ስምዕኒ፣ ኣነ ኣማን ኣልይዎ እዩ፣ ተኸናኺንዎ እዩ ኣይኮንኩን ዝብለኪ ዘለኹ። እንተኾነ ግዳ፣ ሓደ ዘስርሕ ሰብ ንሰራሕተኛታቱ በቲ መምርሒ ስርሑ እዩ ክሕዞምን ክኣልዮምን ዘለዎ። እዚ ኸኣ ዋላ ደኣ ወዲ ሓዉ ይኹን እምበር፣ ንኹሉ ኸኣ በቦትኡ ስለ ዘለዎ፣ ኣብቲ ስራሕ ካብ ካልኦት ዝተፈልየ ኣተሓሕዛ ዘይገበረሉ እዩ ንብልን። ደሓር ከኣ ሰባት ገይሮሞ እዮም ኢሉ ብዘይ መደብ፣ ብዘይ ዕላማ ይኽየድ ኣሎ ኢሉ እዩ ከይዱ እምበረይ፣ ብሰንኪ ኣማን እዩ ዝብል ዘረባ ቅቡል ኣይኮነን። ደሓን፣ ደሓን፣ ሕጂ ንግደፎ፣ በቃ ንግደፎ። እምነትክን ኣተሓሳስባኽን ግን ክቕየር ኣለዎ። ንግደፎ ምባል ጥራይ ኣይኮነን። ነቲ ወደይ ጥራይ ኣምላኽ ሓልወለይ እምበር፣ ናይዝስ። እንታይ መሲልኩም? ናይ ኣተሓሳስባን ድሌታትን ፍልልይ እንተ ደኣ ኣለካ ኮይኑ፣ ኩሉ ግዜ ከይተረዳእካን ከይተወሓሓጥካን ኢኻ ትነብር። ኣነ ኸኣ ኣብ ከምዚ ዓይነት ቅልውላው ክነብር ኣይደልን እየ። ኣስማዕ ሜሮን፣ ኣወል ንስኹም ዋላ ኣይትመርዓዉ ደኣ እምበር፣ ናብ መርዓ ዘብጽሕ መስርሕ ዝጀመርኩም ኢኹም። ሕጹያት ኢኹም። ስለዚሲ። እንታይ እዩ ስለዚሲ? ናብቲ ክንበጽሖ ዝሓሰብና ከለና ከይበጻሕና፣ ኣብ መስርሕ ከለና ሽግራትና እንተ ደኣ ኣለሊና፣ ዘጸግሙና ነገራት ክንፈትሕ ኣይንኽእልን? ያ ሜሮን ዓርከይ፣ ንስኻ እኮ ጸገምኩም ኣይኮንካን ትፈትሕ ዘለኻ። እንታይ ደኣ? ጸገም ትፈትሕ ዘይኮነሲ፣ ኣብ እዋን ሕጸ ንፋታሕ ትብል ኣለኻ። ብጀካ ካብኣ ምርሓቕ፣ ያዕኒ ጸገምኩም ክትፈትሕ ዝገበርካዮ ጻዕሪ ኣሎ? ጂሚ፣ እዚ ዝፍታሕ ጸገም ኣይኮነን። ዋ፣ ሜሪ፣ ዘይፍታሕ ጸገም እሞ ፈጺሙ የለን። ክንዲ ምንታይ ግዜ ሓተካን እንታይ ዓይነት ዋጋ ትኸፍልን ትሕቶ እምበር ዘይፍታሕ ጸገም ዘየለ? ኣረምላ። ያ ሜሮን፣ ጸገምካ ክትፈትሕ ከይጸዓርካን ከይደለኻን ርኢኻ ኣለኻ። ዘይፍታሕ ጸገም የለን ምባል ንባዕሉ ከማን ካልእ ጸገም እዩ። ዔብ እዩ። ዋ፣ ኣንታ። ነውሪ እዩ ከማን ያኸ። እንታይ መዓት እዩ ወደይ? እዋ፣ ስምዒ እንዶ፣ ወሊዱ እንተዝኸውን ዶ ከምኡ ምገበረ መስለኪ? እዚ ግን ዋላ ደኣ ይውለድ እምበር፣ ወዲ ሓዉ ወዱ ምዃኑ ይተረድኦ። ሩታ ሓፍተይ፣ እንታይ ድዩ መሲልኪ? እንታይ ክመስለኒ ደኣ? ከም ማንም ጓና ሪኡስ ክሰጎ። ሰጒግዎ ድዩ? ሰጒግዎ እወ። ሰጒግዎ። ሰጒግዎሲ ብዘይ ልቡ ኣንጸርጺሩ ሃጽ ኢሉ ጠፊኡ ዘሎ ወደይ። ሩታ ሓፍተይ፣ ኣብቲ ስራሕ ምርድዳእ ስኢኖም ክኾኑ ይኽእሉ እዮም። ኮነ ኢሉ ከጥፍኦ ወይ ከባሳጭዎ ከምኡ ከም ዘይገብር ግን ፍሉጥ እዩ። ኮነ ኢሉ እባ ወደይ ዘይሓሰቦ ሕሲብዎ። ኣንቲ ሩታ ሓፍተይ ከምኡ ኣይትበሊ። እንታይ ክረክብ ኢሉ እዩ እሞ ኮነ ኢሉ ከምኡ ክገብር? እንድዒ፣ እንታይ እሞ ፈሊጠ? ንሕናስ ምስ ሓወቦኡ ሰሪሑስ ጥዕሞ በልና እምበር፣ እዚ ንረክብ ዶ መሲልና እዩ? እሱ ግን ስለ ዘይወለደ። ውይ፣ ስለ ዘይወለደ? ኣንቲ እንታይ ማለትኪ ኢኺ? ስለ ዘይወለደ? እወ፣ ስለ ዘይወለደ። እንታይ ደኣ እሞ ክብሎ እየ? እንተዝወልድ እኮ ውላድ ክሳብ ክንደይ ሓያል ካራ ምዃኑ ምተረድኦ። በጃኺ ኢለኪ ትድገምዮ ነዚ ዘረባ እዚ። ውላድ እኮ ህያብ ኣምላኽ እዩ። ብሓይሉ ወይ ብክእለቱ ዝወልድ ሰብ የለን። ኣማን ሓወይ ከኣ ክወልድ ስለ ዘይደለየ ኣይኮነን ዘይወለደ። ደሓር ከኣስ ስለ ዝወለድካ ትርህርህ፣ ስለ ዘይወለድካ ትጭክን ማለት ኣይኮነን። እንተ ዝወልድ ከም ውላዱ ምረኣየ። ዋእ፣ ኣይትድገምዮ ነዚ ዘረባ እዚ። እንተ ዘይወለደ እሞ ውላዱ እንድዩ ግዲ። ውላዱ እንተ ዝኸውን ዶ ከምኡ ገይሩ? ዋእ፣ ሩታ፣ በስመኣም በሊ። እዚ ኣዝዩ ዘረሓሕቕ ዘረባ እዩ። ንእንዳ ኣማን ሓወይ ጥራሕ ዘይኮነ ንኹልና ባህ ዘየብል ዘረባ። እንዳ ኣማን ሓወይ ሕጂ ተዘይወለዱ ጽባሕ ንግሆ ክወልዱ እንድዮም ግዲ። እንታይ ማለትኪ ኢኺ? ጽቡቕ ገይሩ ዲኺ ትብልኒ ዘለኺ ሕጂ? ጽቡቕ ገይሩ ደኣ ከመይ ኢለ እየ ዝብለኪ? እንታይ ደኣ ትብልኒ ኣለኺ እሞ? ኣነ ዶ? እዚ ትብልዮ ዘለኺ ጽቡቕ ኣይኮነን፣ ንኹሉ ዘተናኽፍስን ዘቋናዝኑ እየ ዝብለኪ ዘለኹ። ሊሊ፣ እስኺ ሰብ ዶ ኣይነበርክን? እዚ ትብልዮ ዘለኺ ንኹሉ ዘተናኽፍ እዩ ዘቆንዙ እዩ ትብልንስ፣ እቲ ናይ ወደይ ከ ኣየቆንዙን ዶ? እዎ፣ ጉድ ረኺበ ኣነ። ኣዜበይ፣ እዚ ወድስ ንኹልና እምበር ኣረኻኺብልና። መን እዩ እዚ? እሱ ተኣማን እምበር መን ደኣ? ወይ፣ ኣንታ ክብሪ ወደይ። ብሰንኩ እዩ ጠፊኡ እንድዩ ዝበሃል ዘሎ። ክብሪ፣ እዛ ዘረባ እዚኣ ካብ ኣፍካ ከይትመልቖ። ናይ ካልእ በዓል ፈልጥ። ካባኻ ግን ክትወጽእ የብላን። ሃ ዳዊት። ኣህለን ወዲ መሓመድ። እንታይ ደኣ ህድእ ሆ እንዳበለት ኣብዚ በይንኻ ኮፍ ኢልካ? በይነይ ዘይኮንኩ። በለ እዛ ወዲ። በይንኻ እምበር ምስ መን ደኣ? ኣብ ጥቓኻ መን ኣሎ? ኣሎ። ብዙሓት እኳ ደኣ ኣለዉ። ወላ ዳዊት፣ ኢድካ ክትህብ ስለ ዘይደለኺ እምበር፣ ሽግርካ ፈሊጠያ ኣለኹ። ዋእ፣ ወዲ መሓመድ፣ እንታይ ሽግር ትፈጥረለይ? ዳዊት ያኸ፣ ሃገራዊ ሽግር ክፍታሕ ስለ ዘለዎ ቀዲምና እምበር፣ ሽግር ዳኣ እንታይ ኮይኑ ዘየሉ? ላኪን ናትካ ሽግር ዘይምምርዓውካ እያ። ሳሕ ወላ? ገጢመያ ምሽ? ኣይ ወዲ መሓመድ፣ ካላስ ንሳ እያ። ካልእ ደኣ እንታይ ኣሎ? ከምዛ ናይ ሰውራ ጌርና ኣብዛ ኣሃዱ ከነመርዕወካ ኢና። ወላሂ። ከመይ ኢላ ከምኡ ትብል? ዘይከውን፣ ዘይሕሰብ። ደንበር ጠባይ ወዳ ትፈልጥ እያ። እሱ እኮ ሓደ ካብቶም ነቶም ካልኦት ሰራሕተኛታት ሕማቕ ኣብነት ኮይንዎ ዝነበረ እዩ። ኣንታ ሰብ ኣበር ካልኦት እዩ ዝጽብጽብ እምበር ኣበሩን ኣበር ውሽጡን መዓስ ይረኣዮ ኮይኑ? ትፈልጢ እንዲኺ፣ ኣጋጣሚ ብዛዕባ እዚ ቆልዓ እዚ ምስ ኣማን ኣዕሊልና ኔርና። ክነግረካ ከሎ ኣዚኻ ኢኻ ትግረም። ናይ ስራሕ ሰዓታት ኣየኽብር። ኣብ ደስ በሎ ክኣቱ ክወጽእ ደሊ። ኣብታ ዘለወላ ድማ ሃካይ ዘየድምዕ። ልዕሊ ኩሉ ድማ ምስቶም ካልኦት ሰራሕተኛታት ዕግርግርን ባእስን። ኮታ ናይ ስራሕ ዲስፕሊን ከም ዘይብሉ እዩ እዚ ቆልዓ ነጊሩኒ ነይሩ። ፈልጦ እንድየ። በየን ዝመጸ ዲስፕሊን? ዲስፕሊን ከም ዘይብሉ እኮ ትምህርቱ ምስ ኣቋረጸ ጥራሕ እዩ ምስክሩ። የስ። ኣብቲ ክመሃረሉ ዝግብኦ ግዜ ኣብ ትምህርቲ ከድምዕ ዘይከኣለ ሰብ ኣብ ካልእ ከድምዕ ኣይክእልን እዩ። ካብቲ ክጓዓዘሉ ዝግብኦ ቅኑዕ መንገዲ ወጺኡ ኣሎ ማለት እኮ እዩ። እዚ ከመይ ኢሉ ይጠፍእ? ኣንታ ኣበር ውላዳ ክትገልጽን ክትኣምንን ስለ ዘይደለየት እምበር ከመይ ገይሩ ክጠፍኣ ደኣ? እሞ ጌጋ፣ ካብ ሓቂ እኮ ክትርሕቕ የብልካን። ኣንፈቱ ዘጥፍአ ሕማቕ ሰብ ንኹልኻ እዩ ዝለኻኽመካ በጃኻ ኢለካ። ኣዜበይ፣ ኣካይድኡ ሕማቕ ከም ዝነበረ ደኣ ልዕሊ ዝኾነ ሰብ እኮ ኣነ እፈልጥ። እሞ እንታይ ደኣ ትብል ኣለኻ? ክሕዞ ነይርዎ፣ ብፍሉይ ክሪኦ ክኽእል ነይርዎ። እዚ ግን ልቢ ዝበሃል የብሉን። ምዃን ልቢ ዘይብሉ ኮይኑ ኣይኮነን። ክገብሮ እዩ ዘይደለየ። ከምኡ ክፉእ ግብሪ ኮይኑ በቃ። ኣታ ቆልዓ ተጠንቀቕ። ተጠንቀቕ፣ ተጠንቀቕ እብለካ ኣለኹ። ኣብዛ ጉዳይ እዚኣ ንስኻ ስቕ ጥራይ ኢኻ ክትብል ዘለካ። ዘርኣይከ ከም ንሳ ትብሎ ዘላ ድዩ እምነቱ ማለት ድዩ? እንታይ ፈሊጠ ኢልካኒ ኢኻ? ምዃን ዘርኣይ ሓወይ ሓቂ ዘጥፍእ ኣይኮነን። 10 ሳዕ ተተዛሪባቶ ግን ክጽሎ ግድን እዩ። ኖ፣ ኖ፣ ኖ። በዚ እሞ ፈጺሙ ክጽሎ የብሉን። ተሜ ሓወይ፣ ንዓይ ልዕሊ ኩሉ ውላድ ስለ ዘይብሉ እዩ። ወሊዱ እንተዝኾነ ኣምበይ ከምኡ ምገበረን ምስ በለት እዩ ኣዝዩ ሕማቕ ተሰሚዑኒ። ደሓን፣ ደሓን፣ ደሓን። ገለ ሰብ ክኢሉ ኢሉ እንድዩ ዘይከውን ዝዛረብ። ናይ ኣዘራርባ ጸገም እዩ ዝኸውን። ኖ፣ እዚ ናይ ኣዘራርባ ጸገም ኣይኮነን። ናይ ኣተሓሳስባ ጸገም እዩ። ናይ ኣብ ውሽጥኻ ዘሎ እምነት ጸገም እዩ እምበር፣ ሩታ ደኣ ካብ መዓስ እዩ ናይ ኣዘራርባ ጸገም ዝሃለዋ? ደሓን፣ ደሓን፣ ደሓን ሊሊ። ንስኺ ከኣ ከቢድኪ እንዶ ኣይትርኣይዮ። ዋእ፣ ሕሰቦ እንዶ። ቀሊል ድዩ? ብፍላይ ኣብኣቶም እንተበጺሑ እሞ ረኣዮ። ውላድ ብዘይምርካቦም ኣብ ውሽጦም ዝህልዎም ስምዒት እሞ ሕሰቦ። እዚ እኮ ቁስልኻ ዝጎድእ ዓሻ ዘረባ እዩ። ዓሻ ዘረባ ጥራሕ ዘይኮነ፣ ሰባብ ዘረባ እዩ ከማን። ሊሊ፣ ኣይተተዓባብዮ እንዳበልኩኺ። ነገራት እኮ ከም ኣተሓሕዛኻን ኣተሓሳስባኻን እዮም ዝዓብዩን ዝንእሱን። ስለዚ እዚ ነገር እዚ ኣብዚ ከብቅዕ ኣለዎ። ኪኖ እዚ ክኸይድ የብሉን። ወዲ መሓመድ፣ ቅድሚ 24 ዓመት። ዳዊት። ከም ዝብለካ፣ ቅድሚ 24 ዓመት፣ ኣብ 1998 ማለት እዩ። ኣሃዱና ኣብዚ ቦታ እዚኣ፣ ኣብዚ ቦታ እዚ ነይሩ። እዛ ኩላ ኣብ ብርካ ትተንፍስ መንእሰይ፣ ፉሕ ፉሕ ትብል መንእሰይ፣ ኣብዚ ዳብሪን። ዳዊቶ። እንታይ ደኣ ብረት ትወላውል ኣለኻ? እንታይ ደኣ እሞ? እዘን ድሁላት ካብ ኣፍራዛ ብረት ከም ንሕዝ ካብ ገበራ ደኣ ብረትካ ወልዊልካ ምድላው እዩ እምበር። ግደፎ እባ ናይዚኤንሲ። ኣብዚ መደብና እኳ ኣይነእቲና። ግን ደሓን፣ ናይ ኢደን ኣይስእናን እየን። ናይ ኢደን ደኣ ኣበይ ክስእናልካ እየን ኢኻ? እንታይ እዩ ዝበሃል? ሞታ ዝቐረበት ኣንጭዋ ኣብ ቅድሚ ድሙ ስዕስዕ ድዩ ዝበሃል? ናይ ብሓቂ፣ ናይ ብሓቂ። ቆፎ ንህቢ እኮ እየን ተንኪፈን ኣታ ወዲ። ወይ ኣኽ። ስማዕ እንዶ ብሬን ዓርከይ። ዳዊቶ። እንታይ ድየ ክብለካ ደልየ? ክብለካ ክብለካ ብል እሞ ርስዖ። ሕጂ ግን ዘኪርያ በይንና ኮለና። ኣዜብ ክትሓርስ ክንደይ ተሪፍዋ ኣሎ? ኣዜብ? እዋእ፣ ሕጂ ደኣ ኣትዩ እንታይ ተሪፍዎ ኢልካዮ? ክንደይ ማለት እዩ? እዋእ። ኣዜበይ ናይ 7 ወርሒ ጥንስቲ ኮላ እንዲና ተኸቲትና ሓቀይ። ኣሎ ደኣ፣ ሕጂ 9 ወርሒ ኣኺሉ ኣሎ ማለት እኮ እዩ። ወይ ኣኽ፣ እዚ ግዜ እንታይ ኣለዎ ኢልካ ኢኻ? ይኸውን እዩ። እሞ እንታይ ደኣ ስቕ ዲኻ ትብል? ስቕ ክብል እምበር እንታይ ደኣ ክገብር? ብሬን፣ በኳር እኮ እያ። እሞ ኸ? ብውሕዱ ብውሕዱ ሲ ኣብ ጎና ክትህሉ ኣለካ ኖ? ሓቅኻ እንዲኻ ዳዊት ዓርከይ። ከምኡ እዩ እቲ ግቡእ ነይሩ። ግን ሃገር ከኣ ኣብ ጎና ክትህሉ ደልያትና። ኣታ ወዲ፣ ንስኻ ሓደ ኸይድካ ነዛ ሃዱስ እንታይ ጎድላ እስኪ? ዋ፣ ዳዊቶም፣ ንኹልና እኮ ብድሕሪ ዝውጠና ነናትና ዋኒን ኣለና። እሞ እዚ እኮ ርኡይ ነገር እዩ። ንዓ ጥራይ ኪድ ሕጂ ከም ዝብለካ ፍቓድ ሕተት። ዋ፣ ኣንታ ዳዊት፣ እዛ ኩላ ሸባብ ኣብዚ ዘላ ደበና ስግኣትን ጥፍኣትን ክንጥቅጥጥ ኢላ ዝገደፈት ገዲፋ እንዳወፈረስ ኣነ ሰበይተይ ክሕርስ ኢለ ፍቓድ ክሓትት? ኣታ ግደፈና እንዶ ስቕ ኢልካ እስኪ ደይከውን ካላም ፈረቓ ኣይተብዝሕ። ዋ፣ ደይከውን ኣይዛረብ። ወይ ባዕለይ ንወዲ ሓሊማ ክነግረልካ ኸይድ። ዋ፣ ኣታ ወዲ፣ ዋ። ሓሪሳ ክትጸንሓና እንድያ። ክንደይ ዶ ክወስድ ኢሉ እዩ እዚ ኩነታት? ብሬን፣ እዚ ኩነታት ግዜ ይውሰድ ኣይውሰድ፣ ንዓሲ ሕጂ ኸኣ ኣውራ ተድልያ እብለካ ኣለኹ። ዳዊት ዓርከይ፣ ንኣዜበይ ልዕሊ ማንም ሕጂ ድልያ እየ። ንኤሩ ኸኣ ድልያ። ኣየናይ ድሌት ይቐድም እዩ እቲ ሕቶ? ሕቶ ኤረ ይጽንሓለይ ኣይፍቅድን ነብሲ። ብሬን ዓርከይ፣ ብሰላም ምግልጋላ ከይሰምዐ፣ ውላዱ ከይረኣየ፣ በጃ እዛ ሓላል መሬት ሓሊፉ። ተበጅዩ። ያኸ ዳዊት፣ ኤርትራ ትሓቶ ዋጋ ማዕረ እቲ ክብራ ክቡር እዩ። ላኪን ዕድለኛ እያ። ዝሓተተቶ ዝኸፍሉላ፣ ምእንትኣ ኢሎም ህይወቶም ዘይበቁ ደቂ ኣለዋ። ወላሂ። ናይ ብሓቂ። ኣማን። ኣማን፣ ኣብዚ ዲኻ ዘለኻ? ኣታ ኣማን፣ ደሃይ ናይዚ ቆልዓ። ኣርሴማ፣ እዚ ቆልዓ እስከ ዘልዕለይ። በዚ ሰብ እዚ ቱቦ ክሓብጥ ኣይኮንኩን ኣነ። ግድን ከነልዕሎ ኢና እምበር ኣታ ኣማን። ኣይነልዕሎን ኢና። በቃ፣ ባዕሉ ፈልጥ፣ በቃ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ።